ቅዱስን ዘለኣለማውን ዝኾንካ እግዚኣብሔር ኣምላኽና፣ እኒሆና እውን ሎሚ ቃልካ ክንሰምዕ ኣብዚ ብሩኽ ምሸት እዚ ተኣኪብና ኣለና። ጎይታይን ኣምላኸይን፣ ኣብ ርሑቕ ኮነ ኣብ ቀረባ ኮይኖም ነዚ ቃል እዚ ክሰምዑ ዝጽበዩ ዘለዉ ኣሕዋትናን ኣሓትናን ከኣ ክትባርኾም፣ ናይ ምርዳእ ኣእምሮኦም ብመንፈስ ቅዱስካ ክተብርህ፣ ነፍሲ ወከፍና ብመንፈስካ ክትበጽሓና፣ በዚ ምሸት እዚ ንመሃሮ ሓቂ ኣብ ልብና ዓቑርና ኣብ ኣእምሮና ዘጊብና ምእንቲ ክንክእል፣ ነፍሲ ወከፍና ኣብ ጸጋን በረኸትን ዘለዎ ምሸት ከተምስየልና ንልምነካ ኣሎና። ኩሉ ክብሪ፣ ምስጋና፣ ስግደት፣ ኣምልኾ፣ ተኣዛዝነት ንዓኻ ንብሕትኻ ይግባእ፣ ካብ ሕጂ ክሳብ ዘለኣለም ኣለም። ኣሜን። ዝኸበርኩም ኣሕዋትን ኣሓትን፣ ናይ ሎሚ ትምህርትና ፍልይ ዝበለ ትምህርቲ ኮይኑ፣ ብፍላይ ንቅዱስ ቁርባን ዝርኢ እዩ። ኣርእስቲ ናይ ሎሚ ምሸት ከኣ ብሓቂ ኣገዳሲ ኣርእስቲ እዩ። ብዙሕ ጥቕሲ ምስ ቅዱስ መጽሓፍ እናወዳደርና እንገብሮ ትምህርቲ እዩ። ብዙሓት ብዛዕባ ቅዱስ ቁርባን ወይ ብዛዕባ መስዋእቲ ቅዳሴ ዘለዎም ውሑድ ፍልጠት፣ ወይ እውን ብዙሓት ብዛዕባ ቅዳሴ ክመሃሩ፣ ብዛዕባ ቅዱስ ቁርባን መስዋእቲ፣ ሓቀኛ መስዋእቲ ስግኡን ደሙን ነፍስን መለኮትን ናይ ክርስቶስ ምዃኑ ዘጸግሞም፣ ኣብ ቅዱስ መጽሓፍ ኣበየናይ ክፍሊ ይርከብ ኢሎም ንዝሓቱ ምላሽ ምእንቲ ክኸውን፣ በዚ ምሸት እዚ ብፍልይ ዝበለ ትምህርቲ ህድእ ኢለ ኣገዳሲ ትምህርቲ ናይ ቅዱስ ቁርባን ክንመሃር ኢና። ኣርእስቲ ቅዱስ ቁርባን ፋሲካዊ መስዋእቲ ጎይታ ዝብል እዩ። ቅዱስ ቁርባን ፋሲካዊ መስዋእቲ ጎይታ። ቅዱስ ቁርባን ፋሲካዊ መስዋእቲ ጎይታ። እዚ ትምህርቲ እዚ ሎሚ ምሸት እነቕርቦ ምስቲ ኢየሱስ ኣብ መስቀል ዝፈጸሞ፣ ማለት ስቓይ ኢየሱስ፣ ምስ ናይ ፋሲካ መስዋእቲ፣ ምስቲ ክብላዕ ዘለዎ ገንሸል ኣብ ብሉይ ኪዳን ኮነ ኣብ ሓድሽ ኪዳን ዝተኣሳሰረ ስለ ዝኾነ፣ ብዛዕባ እዚ ዓሚቕ ዝበለ ትምህርቲ ክንመሃር ኢና። ከም መበገሲ ንሰለስተ ጥቕሲ ካብ ቅዱስ መጽሓፍ ወሲድና ክንምርምሮ ኢና። ምስ ኣየናይ ጥቕሲ ይራኸብ፣ ካበየናይ መጺኡ፣ ስለምንታይ ከ ንዝብል ሕቶታት ከኣ ክንምልስ ኢና። እቲ ቀዳማይ ጥቕሲ ዝመጻና ማቴዎስ 26:2 እዩ። ማቴዎስ 26 ቁጽሪ 2 እዩ። ድሕሪ ክልተ መዓልቲ ፋሲካ ከም ዝኸውን ትፈልጡ ኢኹም፣ ንወዲ ሰብ ድማ ክስቀል ኣሕሊፎም ክህብዎ እዮም ይብል። እቲ ካልኣይ ጥቕሲ ማርቆስ 14:12፣ በታ ገንሸል ፋሲካ ዝሕረደላ ቀዳመይቲ መዓልቲ፣ ማለት በዓል ቅጫ፣ ደቂ መዛሙርቱ ድራር ፋሲካ ክትበልዕ ናበይ ኬድና ከነዳልወልካ ትደሊ? በልዎ። ሳልሳይ ጥቕሲ ሉቃስ 22:7። ሉቃስ 22:7 ኸኣ፣ እቲ ገንሸል ፋሲካ ክሕረደላ ዝግባእ መዓልቲ በዓል ቅጫ መጸት። እዚኣ እታ ፓሽን ወይ ከዓ ስቓይ ኢልና ንጽውዓ ኣላ ማለት እዩ። ኢየሱስ ምእንቲ ክሕረድን ክብላዕን ዘለዎ ገንሸል ምስ መስዋእቲ ፋሲካ ብርግጽ ሓደ ምዃኑ ዘረድእ እዩ። ኢየሱስን እቲ ኣብ ብሉይ ኪዳን ፋሲካ መስዋእቲ ተባሂሉ ዝቐርብ ዝነበረ ገንሸል ናቱ ፍጻሜ ከም ዝኾነ ሓደ ምዃኑ ከረድኣና እዩ። እምበኣር ቅዱስ ቁርባን ፋሲካዊ መስዋእቲ ጎይታ ክንብል ከለና ስቓይ ኢየሱስ ምስቲ ፋሲካዊ መስዋእቲ ወይ ከዓ ፓስ ኦቨር፣ ፋሲካ ወይ ከዓ ፓሳሕ ኢልና ንጽውዖ ብቋንቋ ዕብራይስጢ፣ ምስቲ ክብላዕ ዘለዎ ገንሸል ዓሚቕ ዝኾነ ምትእስሳር ዘለዎ እዩ። ኣብ ወንጌል ዮሃንስ ምዕራፍ 1 ቁጽሪ 29 እንታይ ንረክብ? ወንጌል ዮሃንስ ምዕራፍ 1 ቁጽሪ 29 እንታይ ንረክብ? ንጽብሒቱ ዮሃንስ ንኢየሱስ ናብኡ ክመጽእ ከሎ ምስ ረኣዮ፣ እንሆ ንሓጢኣት ዓለም ዘርሕቕ ገንሸል ኣምላኽ በለ። እንደገና እውን ኣብ ዮሃንስ 1:36 ኢየሱስ ክሓልፍ ከሎ ረኣዮ እሞ፣ እንሆ ገንሸል ኣምላኽ በለ። ኣብዘን ክልተ ጥቕስታት ከማን ሓደ ዓይነት ኣዘራርባ ንርኢ። ኣብታ ቀዳመይቲ 29 እንሆ ሓጢኣት ዓለም ከርሕቕ ገንሸል ኣምላኽ፣ ኣብታ 1:36 ከዓ እንሆ ገንሸል ኣምላኽ በለ። ኣብ ግብሪ ሃዋርያት 8:32 እቲ ዘንብቦ ዝነበረ ክፍሊ ጽሑፍ ከም ዝስዕብ እዩ ዝነበረ። ከም በጊዕ ናብ መሓረዲ ተሳሕበ፣ ከምቲ ኣብ ቅድሚ መቐስቱ ስቕ ዝብል ገንሸል ከዓ ኣፉ ኣይከፈተን። ኣብቲ ግብሪ ሃዋርያት ፊልጶስ ነቲ ስሉብ ኢትዮጵያዊ ብዛዕባ እንታይ ተንብብ ኣለኻ ምስ በሎ፣ ኣብ ቃል ኣምላኽ ዝተወስደ ጽሑፍ እዩ ዘንብብ ነይሩ። እሱ ከዓ እንታይ ድብል ነይሩ ጥቕሲ? ከም በጊዕ ናብ መሓረዲ ተሳሕበ። ኣብ ኢሳይያስ 53 ንረኽቦ እዩ እዚ። ከምቲ ኣብ ቅድሚ መቐስቱ ስቕ ዝብል ገንሸል ክቑረጽ እንከሎ ኣፉ ዘይከፍት ገንሸል ኣፉ ኣይከፈተን ይብል። እዚ ተመሳሳሊ ጥቕሲ እዚ ኣብ ቀዳማይ ጴጥሮስ 1:19 እውን ኣሎ። ከመይ ካብቲ ካብ ኣቦታትኩም ዝወረሰኩሞ ከንቱ ዝኾነ ህይወት ብደም እቲ ኣበርን ርኽሰትን ዘይብሉ ገንሸል፣ ማለት ብኽቡር ደም ክርስቶስ ኢኹም ዝደሓንኩም እምበር፣ ብጠፋኢ ነገር ብብሩር ወይ ብወርቂ ከም ዘይኮነ ትፈልጡ ኢኹም ይብል። እዚ ኩሉ ምስክርነታት ንሰምዖ ዘለና ኢየሱስ ብምሳሌያዊ መንገዲ ኣብ ብሉይ ኪዳን ገንሸል እናተባህለ ዝንገረሉ ዝነበረ፣ ኣብ ሓድሽ ኪዳን እውን ገንሸል ፋሲካ ኮይኑ ከም ዝመጸ ዘረድእ እዩ። ሃዋርያ ጴጥሮስ ንዑ ዝብል ዘሎ፣ ከምቲ ካብ ኣቦታትኩም ዝወረስኩሞ ከንቱ ዝኾነ ህይወት ግደፍዎ ኢሎም እዩ። ብደም እቲ ኣበርን ርኽሰትን ዘይብሉ ንጹሕ መስዋእቲ ዝኾነ ገንሸል ማለት ክርስቶስ ብኽቡር ደሙ ኢኹም ዝተዓደግኩም። ኣምላኽ ብደሙ እዩ ተበጅዩኩም፣ ብጠፋኢ ነገር ብብሩር ብወርቂ ከም ዘይኮነ ኣስተብህሉ ይብል። ኢየሱስ ከም ሓጢኣት ዓለም ክድምስስ ዝመጸ ገንሸል እግዚኣብሔር ተገሊጹ ኣሎ ኣብዚ ቃል እዚ። ንሓጢኣት ዓለም ዝድምስስ ገንሸል ወይ ከዓ መስዋእቲ ናይ እግዚኣብሔር። እዚ ገንሸል መስዋእቲ ክኸውን እንተ ደኣ ኮይኑ ክብላዕ ኣለዎ። ዝስዋእ ገንሸል ኣብ ብሉይ ኪዳን ይብላዕ እዩ ነይሩ፣ ደሙ ከዓ ይንጸግ ነይሩ። ስለዚ ኢየሱስ ገንሸል መስዋእቲ ክንብሎ እንከለና ድሕነት ጥራሕ ኣይኮነን ዘመልክት፣ እንታይ ደኣ ክብላዕ ክስተ ዘለዎ እዩ። ኣብ ወንጌል ዮሃንስ ምዕራፍ 19:6 ሊቃነ ካህናትን እቶም ገላውኦምን ምስ ረኣይዎ ከዓ ስቐሎ ስቐሎ እናበሉ ጨርሑ። ጲላጦስ ከዓ ባዕልኻትኩም ደኣ ወሲድኩም ስቐልዎ እምበር ኣነ ሓንቲ በደል እኳ ኣይረኸብኩሉን በሎም። እዚ ኸ እንታይ እዩ? ንጹሕ መስዋእቲ ምዃኑ፣ በደል ዘይብሉ መስዋእቲ ምዃኑ እዩ ዘረድኣና። ኣብ ብሉይ ኪዳን እቶም ገንሸል ወይ ከዓ ገናሽል ዝብል ቋንቋ ዕብራይስጢ ገንሸል ማለት እዩ። ገናሽል ኣብ ኒሳን 14 ማለት እዚ ኣቋፃፅራ ማለት እዩ፣ ርኽሰት ከም ዘይብሎም ይምርመሩ ነበሩ። እቲ ኣብ ብሉይ ኪዳን ዝቐርብ ዝነበረ መስዋእቲ ናይ ገንሸል እውን ከይተረፈ እቲ ገንሸል ወይ ከዓ እቶም ገናሽል ኣብ ኒሳን 14 እቲ ኣቋፃፅራ ናይ ኣይሁድ እዚ ርኽሰት ከም ዘይብሎም ኣቐዲሞም ይምርመሩ ነበሩ። ጸሓፍቲ ወንጌላውያን እውን እቲ ገንሸል ኢየሱስ ኣብ ኒሳን 14 ከም ዝተመርመረ፣ ከም ዝተፈተነ፣ ምንም ዓይነት ጌጋ ወይ ኣበር ከም ዘይትረኽቦ የነጽሩ። እዚ ከመይ ማለት እዩ? ሓቀኛ ክብላዕ ዘለዎ ገንሸል ፋሲካ ክኸውን ኣለዎ። ምኽንያቱ ርኽሰት ኣልቦ ዝኾነ መስዋእቲ ገንሸል ብሉይ ኪዳን ቀርብ ነይሩ እንተ ኮይኑ፣ ኣብ ሓድሽ ኪዳን ከዓ እቲ ገንሸል እናተባህለ ክንገረሉ ዝጸንሐ ኢየሱስ ብትንቢት ሎሚ ብኣካሉ መስዋእቲ ኮይኑ ዝብላዕ ዝስተ ገንሸል ንጹሕ መስዋእቲ ብፈተና ተመርሚሩ ዝሓለፈ እዩ። ኣብ ዕብራውያን 9:14 እውን ደም እቲ ብዘለኣለማዊ መንፈስ ገይሩ ገዛእ ርእሱ ብዘይ ኣበር ንእግዚኣብሔር ዘቕረበ ክርስቶስ ግዳ ነቲ ሕያው ኣምላኽ ምእንቲ ክነገልግል ንሕሊናና ካብ ሞት ዘስዕብ ግብሪ ክንደይ ኣዝዩ ዘየንጽሖ። ስለዚ እዚ ሕያው ዝኾነ መስዋእቲ እዚ ነቶም እንቕበሎን እንቆርቦን እንሰትዮን እውን ከይተረፈ ካብቲ ንሕልናና ናብ ሞት ከስዕብ ዝኽእል ሓጢኣት ግብሪ ኣዝዩ ዘንጽሖ። ኢየሱስ ንገዛእ ርእሱ ብዘይ ርኽሰት ዘወፈየ ምዃኑ ምእንቲ ክብላዕ ዘለዎ ክስተ ዘለዎ ገንሸል ንምዃን ገዛእ ህይወቱ ምእንቲ ፍጥረቱ ወይ ከዓ ምእንቲ ፍጡራቱ ሃበ። እዚ ጥቕሲ እዚ ኣብ ዘጸኣት 12:5 እንተ ርኢናዮ ኮይና ኣበር ኣልቦ ዘይረኸሰ ገንሸል የመልክተና። ዘጸኣት 12:5። ካብዚ ሓሳብ እዚ ብምንቃል እምበኣር ቅዱስ ቁርባን ፋሲካዊ መስዋእቲ ናይ ክርስቶስ እዩ። ከመይ ክርስቶስ ኣብቲ ዝተሳቀየሉ መስዋእቲ ወይ ከዓ ፓስኦቨር ወይ ከዓ ፋሲካ ንፅውዖ ኣብኡ ዝተኣሳሰረ እቲ ህይወት ብምሉእ። ኢየሱስ ንድራር ፋሲካ ወይ ከዓ ፓስኦቨር ሰደር ሚል እዩ ዝበሃል። በቲ ብካልእ ቋንቋታት ክንሪኦ እንከለና፣ በቲ ጥንታዊ ቋንቋ ከነንብቦ ከለና እቲ ዝበለፀ ፓስኦቨር ሰደር ሚል፣ ፋሲካ ኮፍ ኢሎም ዝበልዕዎ ማለት እዩ። ምስ ሃዋርያቱ ኮይኑ ይፅምብል። ስቕ ኢሉ ዘምፅኦ ፋሲካ ኣይኮነን፣ ነቲ ናይ ብሉይ ኪዳን እዩ ዘምፅኦ ዘሎ። እቲ ፅምብል ኣርባዕተ ፅዋዕ ወይኒ ንክሰትዩ ይጠልቦም። ግን ኢየሱስ ንቐዳሞት ሰለስተ ፅዋዓት ጥራሕ እዩ ዘቕርብ። ኣብ ሳልሳይ ፅዋዕ ወንጌላውያን ከም ዝነግሩና ናይ በረኸት ፅዋዕ ደው ይብል። እቲ ፅዋዕ ኣብ ቀዳማይ ቆሮንጦስ 10:16፣ እዚ ፅዋዕ ኣብ ቀዳማይ ቆሮንጦስ 10:16፣ እታ ንሕና ንባርኻ ናይ በረኸት ፅዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ ንቆርሳ እንጌራ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ናይ በረኸት ፅዋዕ ንቅዱስ ቁርባን ንምምልካት ተባሂሉ ብጳውሎስ ተጠቒሱ ዘሎ ጥቕሲ እዩ። ጳውሎስ ኣብዚ ጥቕሲ እዚ ንናይ ሰደር ሚል ወይ ከዓ እቲ ናይ ፋሲካ ኮፍ ኢሎም ዝበልዕዎ መስዋዕቲ ፋሲካ ምስ መስዋዕቲ ቅዱስ ቁርባን የተኣሳስሮ። ኣብዚ ግን ኢየሱስ ኮነ ኢሉ ንሃዋርያቱ ንራብዓይ ፅዋዕ፣ ፅዋዕ ፍጻሜ ወይ ከዓኒ ካፕ ኦፍ ኮንሳምፕሽን፣ ካፕ ኦፍ ኮንሳምፕሽን፣ ፅዋዕ ፍጻሜ ከም ዝገደፈ ይገልጹ። ጸሓፍቲ ወንጌል ነዚ ኣዝዩ ኣድላይን መሰረታውን ግድፈት ወይ ከዓ ኦሚሽን ኦፍ ዘ ሰደር ሚል ኢልና ንፅውዖ ብቋንቋ ሊጡርጊያ ወይ ብቋንቋ ስርዓት ኣምልኾ ጸቒጦም ክገልጹልና ዝደልዩ ነገር እንተ ደኣ ሃልዩ፣ መስዋዕቲ ቅዱስ ቁርባንን መስዋዕቲ መስቀልን ሓደን ዘይፈላለዩ መስዋዕትታት ምዃኖም ንምግላጽ እዩ። ነዚ ከረድእ ኢየሱስ ብጥብቂ ኣብ ወንጌል ዮሃንስ ምዕራፍ 6 ብዛዕባ ስግኡን ደሙን ነፍሱን መለኮቱን ኣስፊሑ ክዛረብ ከም ዝነበሮ ኢና ንረዳእ። ስለዚ ኣብቲ ድራር ኣብ ዝተቐረብሉ ናይ ድራር ፋሲካ ኢሎም፣ ፋሲካ ኣሰናድውለይ፣ ቅድሚ ሞተይ እዚ ፋሲካ እዚ ክበልዕ ምሳኹም ደስ ይብለኒ ኢሉ ዝሓተቶ መሰረት፣ ኣብኡ እቲ ካልእ ፅዋዕ ናይ ድራር ፅዋዕ ከም ዝነበረ፣ እታ ሳልሰይቲ ፅዋዕ ግን ናይ በረኸት ፅዋዕ፣ ካብዛ ፅዋዕ እዚኣ እወ ናይ ሓድሽ ኪዳን ደመይ እዩ፣ ኩልኻትኩም ካብኡ ስተዩ ክብል ኣብ ሉቃስ 22 ዘዘንተዎ ብምሉኡ ዝበሎ ቃል ምስቲ ሞቱ ዝተኣሳሰር ምዃኑ እዩ ዘረድኣና። ስለ ዝኾነ እቲ መስዋዕቲ ኢየሱስ ንራብዓይ ፅዋዕ ኣብ መስቀል ምስ ሰተየ ጥራሕ እዩ ሙሉእ መስዋዕቲ ዝኸውን። ስለዚ እቲ ሰለስተ ፅዋዕ ኣብ ሴድያ ኣርእይዎም፣ እቲ ራብዓይ ፅዋዕ ግን ኣብ መስቀል ምስ ሞተ ሙሉእ መስዋዕቲ ናይቲ ፋሲካዊ መስዋዕቲ ወይ ከዓ ናይቲ ዘቕረበሎም ቅዱስ ቁርባን ከም ምዃኑ የረድኣና። ኣሕዋተይን ኣሓተይን፣ ኣብዚ ነጥቢ እዚ እምበኣር ክንመሃር እንከለና፣ ቅዳሴ ማለት ምስጢራዊ ልብሲ ናይ ቀራንዮ እዩ። ስለዚ እቲ ኣብ መዓልቲ ቅዱስ ቁርባን ወይ ሓሙስ ጽግቦ ኢየሱስ እዚ ስጋ እዩ፣ እዚ ደመ ኢሉ ዘቕረቦ መስዋዕቲ ናቱ ፍጻሜ ናይቲ ኣብ መስቀል ዘፍሰሶ ውዑይ ደም ምስኡ ፍጻሜን ወይ ከዓ ናይቲ ዝበሎ ትምህርቲ እወ ክውንነት ዝገልጽ እዩ። ብልምዲ ድሕሪ ሳልሳይ ጽዋዕ ማለት ኣብ ሰደር ሚል ምግባሮም መዝሙር ምስጋና ዘመሩ ይብል። እቲ ራብዓይ ጽዋዕ፣ ጽዋዕ ፍጻሜ ወይ ከዓ ካፕ ኦፍ ኮንሳምፕሽን ግን ኣይሰተዩን። ምኽንያቱ እቲ ራብዓይ ጽዋዕ ፍጻሜ ወይ ከዓ ካፕ ኦፍ ኮንሳምፕሽን ኢልና ብስርዓት ኣምልኾ እንጽውዖ ኢየሱስ ኣብ መስቀሉ ዘፍስሶ ደም እዩ። ናይቲ ብትምህርትን ብግብርን ዘርኣዮም ከዓ ፍጻሜ ይኸውን ማለት። ስለዚ ዝተኣሳሰረ እዩ። ስግኡን ደሙን ነፍስን መለኮትን ክንበልዕ ከለና ኣብ ስግኡ ኢየሱስ፣ ኣብ ደሙ ኢየሱስ ምዃኑ፣ ነፍስን መለኮትን ዘለዎ ደኣ እምበር ካልእ ከም ዘይኮነ ክንርዳእ ንኽእል። መስዋዕቲ ፋሲካ ጀሚሩ እምበር ገና ኣይተፈጸመን። ኣብ ኣታኽልቲ ቦታ ማለት ጌተሰማኒ ቀጺሉ ኣብ መስቀል እዩ ተፈጺሙ። ኣብ ማቴዎስ 26:39 እንድሕር ደኣ ርኢና፣ ቁሩብ ርሕቕ ኢሉ ብገጹ ተደፊኡ ጸለየ ዝብል ቋንቋ ንረክብ ወይ ጥቕሲ ንረክብ። ወኣቦይ፣ እዚ ዝከኣል እንተ ደኣ ኮይኑ፣ እዛ ናይ መከራ ጽዋዕ እዚኣ ካባይ ትሕለፍ፣ እንተኾነ ከም ፍቓድካ ደኣ እምበር ከም ፍቓደይ ኣይኹን እውን ከም ዝበለ ነስተብህል ኢና። ኣብ ማርቆስ 14:36 እንተ ደኣ ደሊኹም ከም ተወሳኺ ክነግረኩም፣ ኣባ ኣቦይ፣ ኩሉ ይከኣለካ እዩ፣ ነዛ ናይ መከራ ጽዋዕ እዚኣ ካባይ ኣሕልፋ፣ እንተኾነ ፍቓድካ ደኣ እምበር ፍቓደይ ኣይኹን በለ። እዚ ወንጌላውያን ዝህቡና ዘለዉ ጥቕሲ ብሓቂ ወሳኒ እዩ። ሉቃስ 22:42 እውን፣ ኣቦይ ፍቓድካ እንተ ደኣ ኮይኑ እዛ ጽዋዕ እዚኣ ካባይ ትሕለፍ፣ ግናኸ ፍቓድካ ደኣ እምበር ፍቓደይ ኣይኹን እናበለ ከም ዝጸለየ ንርኢ። ኣብ ዮሃንስ 18 ቁጽሪ 11 ኸዓ ኢየሱስ ከዓ ንጴጥሮስ ሰይፍኻ ናብ ቦትኡ ምለሶ፣ ነቲ ኣቦ ዝሃበኒ ጽዋዕ ዘይሰትዮ ድዩ መሲሉካ በሎ። ስለዚ እዚኦም ኣርባዕቲኦም ወንጌላውያን እዚኣተን እቲ ኢየሱስ ኣብ መስቀል ከፍስሶ ዘለዎ ደም እሞ ኸዓ ኣቐዲሙ ኣብቲ ድራር ፋሲካ ሰደር ሜል ኣብኡ ከም ዘቕረበሎም ምእንቲ ከመልክቱ ነዚ ጥቕስታት እዚ ኣርባዕቲኦም ብተመሳሳልነት ይደግሞ ማለት እዩ። ኢየሱስ ከዓ ንጴጥሮስ ዝበሎ ንሱ እዩ። ነቲ ኣቦ ዝሃበኒ ጽዋዕ፣ ኣየናይ ጽዋዕ? ናይ ሞት ጽዋዕ ዘይቅበሎ ዘይሰትዮ ዶ ይመስለካ ይብሎ። ኣምላኽ ገና ሓደ ክሰትዮ ብዘለዎ ዛዕባ እዩ ዝዛረብ ዘሎ። እዚ ድማ ኣብ መስቀል ኮይኑ ዝሰትዮ ጽዋዕ ፍጻሜ ወይ ከዓ ኮንሳምፕሽን ኢልና ንጽውዖ። ኣብ መዝሙር ዳዊት ኣሕዋተይን ኣሓተይን 116 ቁጽሪ 13 እንተ ርኢኹም፣ ናይ ምድሓን መስዋእቲ መስተ ክስውእ እየ፣ ስም እግዚኣብሔር ከዓ ክጽውዕ እየ ይብል። ናይ ምድሓን መስዋእቲ ኢየሱስ ኣብ መስቀል መዳርግቲ ኣልቦ ዝኾነ ደም ኣፍሲሱ እዩ ዓዲጉና። ደም ኣፍሲሱ ግን ድሕነት ጥራሕ ኣይኮነን ሂብና። እዚ ስጋይ እዩ፣ እዚ ደመይ እዩ፣ ብልዑ ስተዩ። ስጋይ ዝበልዕ ደመይ ዝሰቲ ኣባይ ይነብር፣ ኣነ ከዓ ኣብኡ ይነብር። ስጋይ ዘይበልዕ ደመይ ዘይሰቲ ኣብኡ ኣነ ኣይነብርን እየ። ስጋይ ዝበልዕ ደመይ ዝሰቲ ግን እንተሞቱ ብዳሕረይቲ መዓልቲ ከተንስኦ እየ። ከመይ? ስጋይ ሓቂ ብልዒ እዩ፣ ደመይ ከዓ ናይ ሓቂ መስተ እዩ ክብል እቲ ኣብ መስቀል ዘፍስሶ ደምን እቲ መስዋእቲ ፋሲካ ዘቕረበሎም ናይ ስግኡን ደሙን ብመልክዕ ህብስትን ወይንን ናብ ስግኡን ደሙን ቀይሩ ዝሃቦምን ዘቕረቦምን ሓደ ምዃኑ እዩ ዘረድኣና። ኢየሱስ ነዚ ጽዋዕ እዚ ከም ካህንን ከም ውጹዕን ከወፍዮ ኢና ንሪኦ። ቪክቲም ኮይኑ፣ በቲ ሓደ ወገን ካህን ቀዳሳይ ኮይኑ፣ በቲ ሓደ ወገን ከዓ ቪክቲም ወይ ከዓ ውጹዕ ኮይኑ ከወፍዮ ወይ ከቕርቦ ኢና ንርኢ። እዚ ፋሲካ ሓድሽ ኪዳን መወዳእታ ጽዋዕ ተባሂሉ ከዓ ይጽዋዕ። ምክንያቱ ኢየሱስ ሰዋኢ እዩ፣ ተሰዋኢ እዩ፣ መስዋእቲ እዩ። ስለዚ ኣብ ቀራንዮ ዝፈጸሞ ኢየሱስ ተሰዋኢ ባዕሉ እዩ፣ ሰዋኢ ባዕሉ እዩ፣ መስዋእቲ ከዓ ኮይኑ። ኣብ ቅዳሴ ከዓ ልክዕ ከምኡ እዩ። ሰዋኢ፣ ተሰዋኢ፣ መስዋእቲ ኢየሱስ ብርእሱ እዩ። እዚ ከዓ ብደሙ ሓድሽ ኪዳን ከም ዝመሰረተ እሞ ናይ መወዳእታ ጽዋዕ ኣብ መስቀሉ ብደሙ ከም ዘፍሰሶ ኢና ንርዳእ። ኢየሱስ ንገዛእ ርእሱ ኣብ መስቀል ይሰውእ ኣብ ዝነበረሉ ግዜ ንዝተኸድኖ ክዳን ኪቶን ተባሂሉ ይጽዋዕ። ርኢኹም፣ ኪቶን ብቋንቋ ዕብራይስጥ እዩ፣ ምስ ናትና ከዓ ይሰማማዕ። ኪቶን ክዳን እዩ ዝገልጽ። እቲ መስዋእቱ እወ ዝተኸድኖ ክዳን እንታይ ዓይነት ምዃኑ ይገልጽ። እዚ ዓይነት ክዳን እዚ ገይሩ ካህናት ብሉይ ኪዳን መስዋእቲ ንምቕራብ ዝኽደንዎ ዝነበሩ እዩ ተኸዲኑ። እቲ ጻዕዳ ክዳን ናይ መስዋእቱ። ሎሚ ቅዳሴ ካህን ቅድሚ እቲ ካባ ምልባሱ ጻዕዳ ክዳን ብውሽጢ ይለብስ። ንሱ ከዓ ኢየሱስ ንጹሕ መስዋእቲ ምዃኑ ምእንቲ ከመልክት እዩ። ስለዚ ካህናት ብሉይ ኪዳን ነቲ ዘቕርብዎ ዝነበሩ መስዋእቲ ናይ ዕርቂ፣ ናይ ምሕረት ምስ ኣምላኽ ጻዕዳ ክዳን ክኽደኑ ስለ ዝነበሩ፣ ኢየሱስ ነዚ ጻዕዳ እዚ ኪቶን ተባሂሉ ይጽዋዕ ወይ ከዓ ክዳን ኢና ንሕና ንጽውዖ። ንዕኡ ተኸዲኑ ከም ዝነበረ የረጋግጸልና። ዘጸኣት 28:4 እንተተመልከትና፣ እቲ ዝገብርዎ ኣልባስ ከዓ ከም ዝስዕብ እዩ። ሳንቃ ኣፍ ልቢ፣ ኤፎድ ቀሚሽ ላዕሊ፣ ዝተጠልፈ ቀሚሽ ውሽጢ፣ መጠምጠምያ ቅናት፣ ኣሮንን ደቁን ካህናት ኮይኖም ከገልግሉኒ እዚ ቅዱስ ኣልባስ እዚ ግበረሎም ይብል። ስለዚ ኣብ መስዋእቲ ቅዳሴ ክንገብር ከለና፣ መስዋእቲ ክነቕርብ ከለና፣ ናይ ቅዳሴ ልብሲ ለቢስናዮ እንኣቱ ካብዚ ጥቕሲ እዚ እዩ ዝመጽእ። ኣብ ዘጸኣት 28:4 እቲ ዝገብርዎ ኣልባስ እዩ ዝብል ዘሎ። ከምዚ ዝስዕብ እዩ። ሳንቃ ኣፍ ልቢ ማለት እቲ ካባ እዩ። ኤፎድ ቀሚሽ ማለት እቲ ነዊሕ ካህን ዝገብሮ እሞ መዕጠቒ ዘለዎ እዩ። ዝተጠልፈ ቀሚሽ ዝብሎ ዘሎ ከዓ እቲ ጻዕዳ ብውሽጢ ዝግበር እዩ። መጠምጠምያ ቆቢዕ ማለት እዩ። ቅናት እቲ ክርስቶስ ክንደይ ከም ዝተጨፍጨፈ ዘመልክት እዩ። ስለዚ እግዚኣብሄር ንሙሴ ይእዝዞ ኣሎ። ኣሮንን ደቁን ካህናት ኮይኖም ከገልግሉኒ ምእንቲ ኣበይ? ኣብቲ ቅዱስ መቕደሰይ ቅዱስ ኣልባስ ግበረሎም ይብል። ኣብ ለዋውያን ምዕራፍ 16:4 ከዓ፣ ለዋውያን፣ ኦሪት ዘለዋውያን ምዕራፍ 16:4 ከዓ፣ እቲ ናይ ሃሪ ቅዱስ ቀሚስ ታሕቲ ይከደን። ነስተብህል ዘለና፣ እቲ ናይ ሃሪ ቅዱስ ቀምሽ ታሕቲ ይከደን፣ ናይ ሃሪ ስረ ኸዓ ኣብ ልዕሊ ሰብነቱ ይግበር፣ ናይ ሃሪ ቅናት ድማ ይተዓጠቕ፣ ናይ ሃሪ መጠምጠምያ እውን ኣብ ርእሱ ይጠምጥም። እዚ ቅዱስ ኣልባስ እዩ እሞ ሰብነቱ ብማይ ተሓጺቡ ይከደኖ ብምባል ካህናት ተሰናድዮም ነፍሶምን ስጋኦምን ኣንጺሖም ንመስዋእቲ ክቐርቡ ከም ዝነበሮም የረድእ። ካብዚ ሓሳብ እዚ ነቒልና እምበኣር ኢየሱስ እውን ከምዚ ዓይነት እዚ ኣገባብ ከም ዝተኸተለ ሎሚ እውን ቤተ ክርስቲያን ካህናት መስዋዕቲ ቅዳሴ ክቐርቡ ክኣትዉ እንከለዉ ብግቡእ እቲ ኣብ ቃል ኣምላኽ ተመዝጊቡ ዘሎ ኣላብስ ለቢሶም ክኣትዉ ከም ዘለዎም፣ እቲ ዘቕረብዎ ከዓ መስዋዕቲ ቅዱስ ናይ ወልደ እግዚኣብሔር መስዋዕቲ ስለ ዝኾነ ቅዱስ ኣልባስ ክለብሱ ከም ዘለዎም ካብዚ ጥቕሲ እዚ ክንሪኦ ንኽእል። ዝኸበርኩም ብክርስቶስ ኣሕዋትን ኣሓትን፣ ኢየሱስ ኣብቲ ራብዓይ ጽዋዕ ወይ ከዓ ካፕ ኦፍ ኮንሳምፕሽን ዝበልናዮ ወይኒ ብጨንፈር ስምዕዛ ተገይሩ ተዋሂብዎ እዩ። እዚ ልክዕ ኣብ ኦሪት ንደም እቲ ገንሸል ንምንጻግ ዝጥቀመሉ ዝነበሩ እዩ። ንኣብነት ኣብ ዘጸኣት 12:22 እንተረኣና፣ ዕትርቲ ስምዕዛ ውሰዱ፣ ኣብቲ ኣብ ጭሓሎ ዘሎ ደም ከኣ ጥምዕዎ፣ ነቲ ላዕላይ ልዳትን ንኽልቲኡ ቀዋሚ ልዳትን በቲ ኣብ ጭሓሎ ዘሎ ደም ልኸይዎ፣ ክሳብ ብጊሓት ድማ ካባኻትኩም ሓደ ሰብ እኳ ኣብ ኣፍ ቤቱ ኣይውጻእ ዝብል ኣብዚ ጥቕሲ እዚ ኦሪት ዘጸኣት 22 ንርኢ። ስለዚ ንክርስቶስ ዘቕረብሉ ብጨንፈር ስምዕዛ ገይሮም እዮም ነቲ መጺጽ ኣቕሪቦምሉ። እዚ ኸዓ ዝጥቀምሉ ዝነበሩ ከም ዝነበሩ ኸዓ ንርዳእ። ስለዚ እዚ መስዋእቲ ማለት ናይ ኢየሱስ መስዋእቲ ምስቲ ኣብ ሰደር ሚል ወይ ከዓ ፋሲካ ብመንገዲ ጽምብል ምስታይ ጽዋዕ ፍጻሜ ማለት ካፕ ኦፍ ኮንሳምፕሽን ዝበልናዮ ዝዛዘምን ዝብላዕን ገንሸል ፋሲካ እዩ ዝተኣሳሰር ማለት እዩ። ስለዚ እቲ ዝመውት ገንሸል ሞይቱ ዝተርፍ ዘይኮነ ደሙ ዝስተ ስግኡ ዝብላዕ እዩ። እዚ ገንሸል እዚ ከዓ ክርስቶስ ኢየሱስ እዩ። ስለ ዝኾነ እውን ኣብ ዮሃንስ 19:30፣ ወንጌል ዮሃንስ ምዕራፍ 19:30፣ ኢየሱስ ነቲ መጺጽ ምስ ጠዓመ ተፈጸመ በለ። ርእሱ ኣድነነ፣ ነፍሱ ከዓ ወጸት። እቲ መስዋእቲ ኣብ ላዕላይ ገዛ ማለት ኣፐር ሩም ኣብቲ ዝተደረሉ ማለት እዩ ጀሚሩ ኣብ መስቀል ቀራንዮ ተዛዚሙ ፍቕሪ ኣምላኽ ንወዲ ሰብ ተገሊጹ ኢልና ክንጽውዖ ንኽእል ማለት እዩ። ስለዚ እቲ ምትእስሳር እቲ ቅዱስ ቁርባንን እቲ መስዋእቲ ክርስቶስ ወይ ከዓ እቲ ስቓይ ናይ ክርስቶስ ክሳብ ክንደይ ምትእስሳር ከም ዘለዎ ኢየሱስ ኮነ ኢሉ ነዚ نفطر مع اخواننا في غزة ورفح ورام الله. احنا ناكل عندنا. تفضل. ካብዚ ጥቕሲ እዚ ናይ ብሉይ ኪዳን ክንመሃር ንኽእል። ስለዚ ደጊመ ክብሎ፣ እዚ መስዋእቲ ናይ ቀራንዮ ይኹን እቲ መስዋእቲ ኢየሱስ ኣብ ሓሙስ ጽግቦ ንሃዋርያቱ ብዛዕባ ስጉን ደሙን ቁርባን ዝሃቦም ኮነ ኢሉ እቲ ኣብ ብሉይ ኪዳን ዝነበረ ፋሲካ ተጠቒሙ ንዕኡ ኣቕሪብዎም፣ ስጉን ደሙን ሂብዎም፣ ሓድነት ምስኡ ፈጢሮም፣ ኣብ መወዳእታ ከዓ ናይዚ ዘምሃሮምን ዘረድኦምን ትምህርቲ ኣብ መስቀል ነፍሱ ብምውፃእ ነቲ ኣብ ላዕላይ ደርቢ ማለት ኣፐር ሩም ዝተደረርሉ ቦታ ብፍቕሪ ኣብ መስቀል ስለ ዝዛዘመ ኣምላኽ ንወዲ ሰብ ተገሊጹሉ ማለት። እዚ ከዓ እቲ ኣብ ዮሃንስ ወንጌል ምዕራፍ 3:16 ንረኽቦ እዩ። ኣምላኽ በቲ ሓደ ወዱ ዝኣመነ ናይ ዘለኣለም ህይወት ክረክብ እምበር ከይጠፍእሲ ንሓደ ወዱ ኣብ መስቀል በጃ ክሳብ ምሃብ ነዛ ዓለም እዚኣ ኣፍቀራ ዝበለ ነፍሲ ወከፍና ኣብዛ ዓለም እዚኣ ንነብር ከመይ ዝኣምሰለ ፍቕሪ ከም ዘፍቀረና ካብዚ ክርድኦ ንኽእል። ስለዚ መስዋእቲ ቅዳሴ ክንሰምዕ እንከለና፣ መስዋእቲ ቅዳሴ ክግበር እንከሎ መስዋእቲ ፋሲካ ናይቲ መስዋእቲ ኣብ ቀራንዮ ዝተገብረ ምስጢራዊ ልብሲ ክርስቶስ ብደም ዘየንቅዕ መስዋእቲ ዘቐርቦ መስዋእቲ ናይዚ መስዋእቲ እዚ ተኻፈልቲ ክንከውንን ቆረብትን፣ እወ እቲ ሓደ ወገን ከዓ ደሙ ሰቲና እንነጽሕን ብደሙ ንሕጸብን ክንከውን ኣለና። ምኽንያቱ ኣብ ብሉይ ኪዳን መስዋእቲ ከቕርብዎ ከለዉ ካህናት ነቲ ስጋ ይሓርድዎ እሞ ይጠብስዎ፣ ነቲ ደም ግን ምእንቲ ስርየት ሓጢኣት ኢሎም ይነጽግዎ ስለ ዝነበሩ ካብ ሓጢኣቶም ስርየት ይረኽቡ ከም ዝነበሩ ዝተፈላለየ ጥቕስታት ክንሪኦ ጸኒሕና ኢና።